أبزحنا خمس أو عسمون العلي شرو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 ر
ኢሉውን ነስተማቀሮኒና ፍላይ ድማ እዛን ጽድማ ክንዝክር እንተለና ናብ አእምሮና ቀድሙ ዝመጽእ ነቲ ደርፊ ብምዕጃብ ዝተጠቀመሉ ብሕታዊ መሳርሒ ሙዚቃ አኮርዲዮን እዩ ሰላማይ ተጻዋታይ እዚ መሳርሒ ሙዚቃውን እዩ ከያኒ ፍሬው ኃይሉ ፍሬው ኃይሉ ኣብ ክልል ትግራይ ቆላ ተንቤል ጸጸራብ ትበሃል ቁሸት 19 ታሕሳስ 1933 ዓመተ ምህረት ተወሊዱ እኔ የተወለድኩት ትግራይ ክብረ ሀገር በተንቤን አውራጃ